በዓለም ለኸ ምሁራት ደቂ ትግራይ ዝተጣየሸ ኦምና ትግራይ ንኹነታት ትግራይ ኣመልኪቱ ናይ ሓምለ ወርሒ ኩነታት ትግራይ ኣብ ዘውፅኦ ፀብጻብ ቅድሚ ኩናትን ድሕሪ ኩናትን ኩነታት ትግራይ ብምንፃር ብጉጅለ ፋሽቲ ኣብን መላፍንቱን ኣብ ጥዕና ትካላትን ኣብ ሂወትን ንብረትን ህዝቢ ትግራይ ዝበፅሐ ዕንወት ከቢድ ምዃኑ ነዚ ጀኖሳይዳዊ ኩነት ድማ ብዕፅዋን ክባን ዝቕፀለሉ ዘሎ ጉጅለ ፋሽቲ ኣብ ኣሕመድ ብኣማይታ ሸሓት ሂወት ክስእንን ሚልዮናት ድማ ንከቢድ ሓደጋን ኣፀቦን ምቅልዑን ብምምልኻት ማሕበረሰብ ዓለም ኣብ ልዕሊ ጉጅለ ፋሽትን ተስፋፋሓ ዓለም ሓራን ውልቀ መላኺ ኢሳያስ ኣፈወርቅን ስጉምቲ ክወስድ ፀቕጢ ብዝገብር ቁጠባውን ፖለቲካውን ፅዕንቶ ዘዕርፉ ማዕቀብ ክገብር ኤችኣር 66 ባዶ ባዶን ኤስኣር 3199 ክፀድቕ ብምግባር ነቶም ኣብ ጀኖሳይድ ትግራይ ዝተሳተፉ ተሓተቲ ክግበር ኩለን ሃገራት ዓለም ንስደተኛታት ትግራይ ሓልዋን ክንክንን ክገብራን ክቕበላን ዓለም ለኸ መጻሪ ኮሚሽን ሰብኣዊ ጥሕሰት ውድብ ሕቡራት ሃገራት እኹል መፅናዕትን ምፅራይን ክገብር ፋይናንሳውን ንዋታውን ደገፍ ክግበርን በዚ ድማ ናብ ኩሉ ኩርናዕ ትግራይ ሰብኣዊ ሓገዝ ብዘይገደብ ብህፁፅን ክበፅሕ ወረርቲ ሓይልታት ጉጅለ ፋሽቲ ኣብይ ኣሕመድ ግባተ ሓይለም ሓራን ሰራዊት ኤርትራን ካብ ኩሉ መሬት ትግራይ ብህፁፅ ክወፁን ነዚ ድማ ጥቡቕ ክትትል ክግበርን ኩሎም መሰረታዊ ልምዓታት ስልኪ መብራህቲ ባንኪ መንገዲ መጓዓዝያን ምድርን ኣየርን ንግድን ክኸፈቱን ኣብ ምዕራብ ትግራይን ኣብ መላእ እዛ ሃገር ዝጭፍጨፉ ዘለዉ ደቂ ትግራይ ህፁፅ ሓለዋ ክግበርን ዝብሉን ካልኦት ነጥብታት ዘለዎም ፃውዒት ማሕበረሰብ ዓለም ኣቕሪቦም ብተዛማዲ ዜና ኣቦ ካቶሊካዊት ቤተ ክርስቲያን ውቕሮ ኣባ መልኣኩ ንማሕበረሰብ ዓለም ብዛዕባ ህዝቢ ትግራይ ብፀሓፎ ደብዳበ ማሕበረሰብ ዓለም ኣሜሪካ ናብ ልዕሊ ህዝቢ ትግራይ ዝፍፀም ዘሎ ጀኖሳይድ ዶ ንምባል ቅልጡፍ ተግባራዊ ስጉምቲ ዘይምውሳዶም ዘሕዘኖም ምዃኑ ብምግላፅ ብፍላይ ድማ እቲ ብሽም ሓገዝ ዝመፅእ ዘሎ ቀረብ ወናብር ድስታትን ካልኦትን ፃዕዳ መኻይን ምዃነን እዚ ድማ እቲ ህፁፅ ሂወቱ ከድሕን ክገብር ዝሓቶ ዘሎ እኽሊ ዘይምዃኑ ብዙሓት ስዳታት ደቆም ምምጋብ ብዘይምኽኣሎም ዝተፈላለዩ ስነ ኣእምራውን ጥዕናውን ካልኦትን ሓደጋታት ምቅ ቅልዖም ብሰራዊት ጉጅለ ፋሽቲ ኣብን ኣብ ልዕሊ ደቂ ኣንስትዮ ትግራይ ዝተፈፀመ ጀኖሳይዳዊ ዓመፅ ዘብፅሑ ዘሎ ማሕበረሰብ ቅልላውን ካልኦትን ኣመልኪቶም ብምግላፅ ማሕበረሰብ ዓለም ህፁፅ ግብረ መልሲ ዘይምሃቡ ኣብ ሓዘን ከም ዝፈጠረሎም ብስፓኒሽ ቋንቋ ንማሕበረሰብ ዓለም ኣብ ፀሓፍዎ ደብዳቤ ገሊፆም ይብል መርበብ ሓበሬታ ኣባል ፓርላማ እንግሊዝ ሎርድ ዴቪድ ኣልተን።